كي سرحي كي زعري كي رخمي كي فحتري كي تقالسي كي مكته حدا يلنز تعوت سلازن سرح نسرح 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 سرح كبرت يونس سلام تخطاتلتنا يشارل كمي كان يخون كمي تخونو سنة كتكونو نايوترو مني وتايو عبزا فيديو زيا قداسي زخون عرسينا خنتنكف مچم بزحاد دك نسيون دك تبعاتيو عصواتيوم دليتاتومن حساباتومن بخفت لبي ايقلصونيم زبل قريت አለወን ባርዛ ቪዲዮ ስለምንታየም ደቅ ተባዓትዮ አውሽቶም ዘሎ ብግሉጽነት ከዛረቡ ዘይደልዩ ወይ ድማ እንታየም ደቅ ተባዓትዮ አውሽቶም አጽዮም መخدو ዝመርጹ ከዛረቡሉ ዝደልዩ ግን ከዛረቡሃ ዘይኩሉ ምክንያቱ استفلاله حسابات አውሽቶም እንተ ተዘሪብካዮ እዚ ጸጋም ከምጽ ይኽሊ ዝብል አተሐሳስባ ስለ ዘሎ ባር ካብ ደቅ ንስትዮ መንቃፍን بمعد خوينكا ابن مدرباين دق تبعاتيو كاوشتوم كغلصو زي كل مستيرات ويكا اقيروم مخود زخود مستيرات انتايوم سلمنتايوم دما خنفلتينا بارزا فيديو زيا ازيا طلق زبلت فيديو بزركت مهرانات خليا نتوم دق تبعاتيو كي تردعنا نغبر نغرا سلازغونه خنستوعلك تحجزنا نتوم دق نسيو دما نتوم سانا زلو حواتنا افكرتنا صباح دارنا نخفلتوم كتحجزنا إذا فيديو كان مجمر لايك أبوه كسام مودا تدما تخطاتلو ونابلكو كينا وحكونا بتا فيديو كوزوكمي سناي مكتتالي قبرلنا let's go تقداميتي نتبي لقريبا زلخو تا كاباتن قدامي سريع زلخو love versus commitment يعتبل فغري بتحد وجنكا حدار وي بحد ناي منبار مالتيو أبز حجي دك تبعتيو فغري ወይ ምስጓል ምህላው ኩل ግዜ ካብ መጀመርያ የድልዮም ይካብቱ ዝጎበዝሉ ግዜ እንተኾነ እንታይ ክፋሉ አይደልዩን እዮም ብዙሕ ግዜ እቲ እሙን ዝኾነ ወይ ካን ነውሕ ዝቐጸለ ኮሚትመንት ይብልዎ ወይ ከምዚ መብጽዓ መታው በሓደ ንኽትቀጽል ነታ ክፋል ናይ መብጽዓ ነውሕ በሓደ መቕጻል አይደልዩዋን እዮም ምክንያቱ ዘይዝመድልዮም ካብ መብዛሕቲ ግዜ ኣብቲ ዘለዎ ግዜ ብኣተሓሳስቦኦም ይኹን ብቁጠቦኦም ንሓደ በሓደ ኮይንካ ትነብሮ ህይወት قربات مخانم سلازي يفلتو بخالا زراربا قربات كيكونو خلوسي حدا فقري ايد لينان يبلون يعني فقري ابزخونه غزي كم زد لينا كم زد اليوم يمزفلتو انت خونه نتحدار وينتي حدا سيريس ريليشن شيب ويكا متكلاز زلو بحدا منبار كن قربات هيكون انت هيدليو فقري جن بزيت مبصعاتات مسو زمت بحدا خوين كان منبار وين نوح زصمته كوميتمنت نعو نتا كفالتيا هيدليواني جت ايرون زيت لكن ستيفن صارو حبرتسبنا دقن ستيوخا اتفغرت ابينز دليو نقصالنا زلو مخانون تفليت انتراينز دليو ولا قال 10 شوم انت عمت تكون ولا قال 10 عمت ولا قال 20 كنت 25 30 بزي قدس كل غزي مبزحت دقن ستي حر عينه ترديت አለው እንታ አባቢያና ካብ ዝተፈላለዩ አርሳት ዝጽሎ ከሆነ خليزي ስለዚህ اتفغري بزي وحسنت كوميتمنت ولاد نمرك وحسنت بزي وحسنت ايدلي اونينز وحسنت زلو فقر تراينز دلياسب دك تبعاتيوخا فقري جن وحسنت كو وحسنت كو ايدليونيوم وي قصالنتو بروميس اتيوم كغبرو ايدليونيوم ስለዚህ ክልተ ገጻት ንርለና ኣብሲ ቲያተን بزي وحسنت زلو فقري كم زيد لينين امنا ቲያቶም ከአ ወታደ ጓልንሰይቲ ዝቀረባ ወዲ ነውሕ ዝተመተ ዝምርዓዋያ ትደሊ ብርግጽ ማለት እዩ أبتنا بحالنا تحسسبا اتودخا تمرعان تمبصعان ايدلياني ግን ፍቅሪ ምስ ኮይናት ጓዓዝ ጓል በፍቅሪ ተፍቅሮን ዘፍቅራን ካይደሊ ክልተ ገጻት ማለት እዩ the result ናይዘን ክልተ ገጻት ውጽኢታ ይኾን እንታይ የምጽእ ዝሕጂ ደቂ ተባዕትዮ ፍቅርን ምስ ጓል ዝኸውን ዘለዎም ህይወትን ይደልይዎ ስለዚ ነዚ ንምርካብ ተንደቂ ንስትዮ መብጽዓን ካልእን ዝደልያ ምዃነን ተፈሊጦም ወይ كم سلي فتنو وي كحسوي فتنو سلازي امسيلوم ديم حسيوم ديم عشيوم نتزدليو كرهبو يفتنو زنتاي يسب حجي زتوقد ادق نستيون زتطلمان زتعشوان زتاللنن زبلو قالات ببصحي كرعي فتنو كم منتاي زمت توم دق تبعتيو تتفطراو دليتاتهم አሎ አቤናይ ጊዜ كرهبو ሎ ማይፈልጡኒም ወይ ካ ዲፋይንድ አይኮነን አብተፈጣጥራ ስለዚህ አብቲ ዝጎበዝሉ ጊዜም ዘልይዎ ንዑድ ንኽረኽቡ ኣብዘይ ካለሉ ሜላ መንገዲ ኸ ደቀንስዮ ተቐባልነት ኣብዘይ ረኽበሉ ጊዜ ንሳተን
زحقوسن ወይ ክሰምዖ ዝደልያ ዓይነት ቃላት ብምድርባይ ድዩ ተግባራት ብምርኣይ ድዩ ዕላማውን ክሃርሙ ይፍትኑ እዚ ድማ ነቲ ዝጀመርዎ ህይወት ብኣካል ክነብሩ ኣብ ዘይቅፅልሉ ግዜ ከዓ እቲ ምፍልላይን በኣስን ምጉድዳእ ናይ ሓትሕድ ይመፅእ ማለት እዩ እዚ ሓንቲ እያ ንቐፅል ቁፅሪ 2 financial situation or circumstances ኣብ ቁጠባ ወይ ኣብ ገንዘብ ከ ወዲ ተባዕታይ ካብ ብፅሒት ጀሚሩ ሓደ ካብቲ ኣብ ድቃስ ለይቱ ዝኸልኦ ወይ ዝሰክፎ ወይ ዘፍርሆ ነገር እንተሎ ገንዘብን ቁጠባ ናቱ እዩ ናብ ዌብሳይትና ድራር ሂወት.com ኬድኩም ዶ ትፈልጡ እምበር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ ናይ ኦንላይን ቢዝነስ ትምህርቲ ቋንቋ እንግሊሽ ትምህርቲ ኮምፒውተር ከምኡውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ مقدار واقع غيرنا لكم علينا حجين تديت تاكم كل جورجو قديلن دينير واقع زبهال يلن سلازي نحات يروان واقعنا كنبدو لكم هنا كيدكم سقمتو وسيدكم نابت تمرتكتاتو دما بتحتنا يعدمكم بدحان مصو مغنياتو كابنو ولد بفلاح حبرتسبنا كال حبرتسبات ونترينا حلفلكان دخوين بسريخايو ودي مخانكا بزيايا خاب بزيايا مزمهروها تحبرتسب نزيايا زنقرك እቱንኩም ማዕወቲኻ ንስኻኻ በናይ መንገዲ ንስኻኻ ክትገብሮ ዘለካ ስለዚ ብዛዕባ ገንዘብን ብዛዕባ ስራሕን ብዛዕባ ቁጠባን ደቂ ተባዕትዮ መብዛሕቲ ግዜ ወላ እንተ ተዛረብና ለይቲ ዘየደቅሰና ነገር ወይ ብዙሕ ግዜ ሓሳብና ዝመላለሰና እንተሎ እንትዩ ኣበይ ኣለና ብዘይገድስ ግዜ ክኸይድ ከሎ ድማ ዝያዳ ፀቕጢ ዝፈጥረልና ነገር እንተሎ ገንዘብን ምስ ዝተሓዝ ናይ ቁጠባ ነገርን እዩ እዚ ድማ ገንዘብ ምስቲ ሰብኣውነት ወይ ወዲሰብ ወዲ ናይ ወድነት ملك غيرنا انا نوزدو وي غيرو يزوسد እዚ ኻታ ተሓባብያ ናይ ሕብረተሰባት ወዲ ከም ምዃኑ መጠን ጽባሕን ጎነታት መጽእ ዘላ ስድራ ዝምግባን ዝቕልባን ዝሓልየላን ብቁጠባ ንሱ ምዃኑ ስለዝንገረሉ ስለዝንገሮ ዝነበረን ዝርዮ ዝነበረን ኣብ ሓንጎሉ ገንዘብ ዓብ ቦታ ኣለዎ ነዚ ገንዘብ እዚ ከይረኸበኻ ኣብ ህይወቱ ዕውት ክኸውን ዝኽእል ኮይኑ ኣይስምዖን እዩ ከምኡ እውን እዩ ብዙሕ ግዜ በቲ ሕብረተሰብ ዲፋይን ክኸውን ከሎ ካልእ ኣገዳሲ ባእታ ድማ ኣለዎ ናይ ገንዘብ ኣብ መብዛሕትኡ ግዜ ደቂ ተባዕትዮ እቲ ዘእተዎ ኣታውን እቲ ዘለዎም ስራሕን እቲ ናይ ገንዘብ ዘለዎ ኣታዊታትን ኣብ ፍቅሪ ይኹን ኣብ ሓዳር ቀዳማይ ዝለዓለ ናይ ተመራፅነት ቦታ ዘህቦም ንሱ ምዃኑ እዮም ዝኣምኑ ኩሉ ግዜ ገንዘብ ፅቡቅ ተዘይረኺበ ቁጠባይ እንተዘይ ፅቡቅ ተዘይከይዱ ብደቂ ኣንስትዮ ተቐባልነት ክህልወና ኣይክእልን ዝብል እምነት ኣብ ደቂ ተባዕትዮ ብዙሕ ግዜ ኣሎ ካብ ሓሶት ዝተበገሰ ይኮን ሓቂ ከምዛረብ ተኾይና ሓቅነት ኣለዎ ስለዚ ኣወዳት ክልተ መንገዲ መርፁ ኣብዚ በቲ ሓደ ነቲ ዘሎ ገንዘብ ክረኽቦ ይፍትኑ በቲ ካልኣይ ከዓ ፈይክ ክገብሮ ፍትኑ ፈይኬት እንቲል ሜኬት ፅቡቅ ክዳን ዘለካ ኮይንካ ምቕራብ ኩሉ ከም ዘለካ ኮይንካ ምቕራብ ወይ ከም ዘለካ ምዃን እዮም ዝመርፁ እዚ ካብ ዜሮ ዝመፀ ኣይኮነን ደቂ ኣንስትዮ ኩሉ ግዜ ጌጋያ መብዛሕትኡ ግዜ ንዘለዎም ካብ ዘይብሎም ስለ ዝመርፃ ምክንያቱ ደቂ ኣንስትዮ ኩሉ ግዜ ውሕስነት ስለ ዘገድሰን ኣብቲ ውሑስ ቦታ ንምብፃሕ ድማ ኩሉ ግዜ ዘለዎ ወይ ነቲ መፃኤን ውሕስነት ክበን ዝኽእል ስለ ዝመርፃ ደቂ ተባዕትዮ ኩለን ደቂ ኣንስትዮ ከምኡ ምዃነን ገይሮም ስለ ዲፋይን ዝገብርዎ ወይ ገንዘብ ክረኽቡ ኣለዎም ናይ ግድን ለይትን ቀትርን ክሰርሑሉን ክሓልሙሉን ኣለዎም ተዘየለኻ ሸው ብምግባር ከም ዘለዎም ኮይኖም ብምቕራብ ኣታሊልካ ዲያሽቅዕካ ነቲ ዝደልዩ ዕላማ ምህራብ ይመርፁ ማለት እዩ ስለዚ እዚኣ ከዓ ኣገዳሲት ነጥቢ እያ ቁፅሪ 3 እዚኣ ብፍላይ ነዞም ኣብ ምዕቡል ዓለም ዘለዉ ትምልከት ጉዳይ ወላ ብኤርትራው እናመፀ ዝመፅእ ዘሎ ማለት እዩ ኣብ ኣፍሪካ እውን ኣሎ their new roles ደቂ ተባዕትዮ መብዛሕትና እቶም ኣብ ኤርትራ ዝዓበና ማለት እዩ ውሑዳት ኣብ ኣስመራ ወይ ኣብ ከባቢ ኣብ ምዕብል ዝበለ ከባቢታት ተዘይኮይኑ ዝበፅሓና ኣቦናን ኣዴናን ኢና ንፈልጥ ኣቦናን ኣዴናን ከዓ ኣቦና ከይዱ ዝበፅሐ ህዝቢ ኤርትራ ካብ ሓረስታይ ካብ ናይ ማሕረስ ስድራ ቤታት እዩ ዝመፅእ 70-80 ሚታዊት ስለዚ እንታይ ይሩ ነይሩ ኣቦ ሓሪሱ ቆልቁሉ የምፅኣሉ ኣድዩ ድማ መብዛሕትኡ ግዜ ናይ ገዛ ስራሕ ትሰርሕ ማለት እዩ ኣደይ ኣብ ደገ ይትሰርሕን ማለት ኣይኮነን ኣብ ገለ ብሄራት ወይ ግሩፕ ኣብ ባህልታት ናይ ዓድና ደቂ ኣንስትዮ እውን ኣብ ደገ እውን ይሰርሐን ኣብ ካልእ ከይሰርሓ ክእላ ስለዚ እቲ ሰብኣይ ኩሉ ግዜ ናይ ደገ ዝምልከቶ እታ ጓል ኣንስተይትካ ናይ ውሽጢ ከም ዝምልከታ እዩ ትርዲት ኣብ ምዕቡል ዓለም ምስ መፅእኻ ግን ከምኡ ይኮነን ኩሉ ግዜ እዚ ሮል እዚ ይቕየር እዩ እዚ ክቕየር ከሎን ደቂ ተባዕትዮ ኩሎም ኣይኮነን ዝርድኦምን ቀልጢፎም ክቕበልዎን ዝኽእሉ ስለዚ many feel less of a man in western cultures ብዙሓት ደቂ ተባዕትዮ ናይ ተባዕታይ ፆታ ወይ እቲ ናይ ሰብእነቶም ዝጎድሎም ኮይኑ ይስምዖም ኣብዚ ምዕቡል ዓለም ተዓባቢዮም ከምኡ ስለ ዘይኮነ እዩ
نتحدش بهالي تريل كايكون كانت حزو بهالي كل جزء اللي عدات نخجبر سزي نقال اليوم عبت سبعونتهم استدفرون سبعونتهم زقود لهم كوين سمعهم كله الله برقت ولا أفهم كفيتهم كده تزاربا أوشتهم الله كالاي تزرعيوا أبومن أديومن مبجحت سفرن حدارن كابونا دينيز ريو كاب كالاي كونن أب قربيتو كاب حليفو كاب كبابيو تزرعنا حزنات متنا سلي سباي سبيت زي عين سلي حس كامل خابز كومبليت غير كله بقولتف لو تنختمت قليل أيكونن سلزي أبتك لوتي أبت ممهارن معبعين يركبوا اليوم قد كابدومن سكفتاتاتن جنكات كفتر الله من يرى مالتي سالساي دما اليوم دما بحدا بسدت نتزخا اتا مصامتهم وي منابرتهم كابهم لعلي حيال مهرتن فلاتن كون مس جمرت سكفتاتاتن زي متأمان زفطر لهم سبات الله زي دليوون الله بصح هذي ولا توم تقبلون سكفتاتات يفطر لهم مغنياتو ابتا تعبابياناتهم سئلناتهم سبعي لسبيتي وي كابان لعلي زفلتن زقبرن عينت امنتاتن تعبابيان سلازي نبره وزخ قمتال كله بزحات يقبلوا كان تخونوا نبزحات جن ولا أنت تقبلوها وشتم جن سكفتاتات علو سزي سكفتاتات زي اللي غير كم مساعد وي كم زي اللي كاب كونا يقبون الكخا زيرو خد قبرهم فتان جاي معناته بحالنا سلوا علو تسلوا دما أبناتنا تعبابيا بوتا علو يو كساب صغير دم سلزي مستحدش تعبابيا وي environment وي كبابي نخ كمعبلون نخفلت وانت نقرات قليلا يكونن جزيد ما يوسد رابعاي performance in bed زي عندك تبعتي ومبزحت جزي أجد هسيت أرستيان خالود كن متعمي من هالبعد ذكرنسيو كير داعي قلا انتهي مالت زي كتبعتيو مبزحت جزي أب مستكنسيو مستن متعم التوم أب سجاور كباب سجبرولو دخامنتات نكيهلوم أزيوس كفتاي زلوم بفلا عبت مجمريا جزية بتعمي إذا سكف أرس انتلون دكون وتبعتاي السيو كمي يرأي قون زبل أمنت هلو سزي الزهجي مبجحت جزية تكنستيو أو عبتي زلور كبات تمدك تبعتيو ويتندك كنستيو زي حق بالو وملكتات زران دحر قوينو تمدك تبعتيو بزح جزية مليس ستريس يزفتر زي بقلت كتزارع بقولت زي كل كارن تابل نالبات تقول نسيت كالوت عروق سنبر واوي مسكالوت قد متركب مسكالوت الرهاب ركبني يروان تخينو كل جزيت هجم سازولو متعمت مالتي تودي كابتيوم كالوت زحمق غيكون وي كابت زنبر زحمق وتصير كيهلو زبل سكفتاتات على بدك تبعتيو زلزت نايدك انستيو ابركتو زل علي زقون حد قلت تقين كم زراب كالاي دما متببع مغنياتو اندحري نزي نجر زي كتتبابعو زي كيلكاتو تبعتاي زقرده insecurity زي متمما نسو دما تزخافه انا توصي زقبر مالتي سلازي بقلت قين كاب حد بمخان متببع بتحوسو توصي كم حيش كم زخل زتودي نجر يكونن مبجحت جزيه تابصو توركب زرئس انفتات اب حنقول زليو حدا سب نيرفس تقينو كل جزء وي كم زخوني وي كم زي يلو زعمن تقينو نسي زرع ايكونن نو تغير تخيليو تحساسباخا تغير علو زبل كابتي مصامتو اندحر كمت تخيلو متببع كركب تخيلو حاجزات تكبرولو تخيلو يرز خل مخانو بزح جزء اب استفلالي ريسيرش زرعي قال دما حكمنا وحجز ونك كبرولو زخيل نجر مخانو كمزي فردنا يمود داتا جيركا كوسد جيجا زخونه تحساس بالو تي رسم متممان كروبو كابتوم كالوت مستوم كالوت زحلفو منالبات زي ودادر مخنيات كمزي اللي ويون كابتوم كالوت سنف وي كاو زحمق وصي كمزي اللي جيركا بمغرب نتو تبعتاي زياده كونفيدنس كوهابو قد لعلو كلها قد حسابزي كل صقينكا معلال نتنقرات الحر صوتا وركب ناي كلتيخا برنا حادث بناي تو تبعتاي تراي سرح كم زي كونه زي كل جزء زياده اكسبيرمنتيشن فتنتاتن بحاده قينكا مرايين بحاده قينكا قلت قينكا مزراب زدلي غوبو قينكا تخيتكا كل جزء حساي فلاي دما زاب زغبر نتو تبعتاي اب كالي وتو اب كونفيدنس ونصلوا سلازلو قلت قينكا كزربلو زغباي انت قلت زي كوين تو تبعتاي زياده اتحاب حسابو ممصا كسا كم زخيل يو the research زنقر مالتي قدر حمشته about their looks
ምናልባት ዝኽገርመና ቕሊ ደቂ ተባዕትዮ ደቂ ኣንስትዮ ካብ ንእሽተን ጀሚረን ካብ ኣባዕብየን ጀሚረን ኣብ መልክዐን ኣብ ቅርፀን ኣብ ኣከዳድነን ኣብ ኩሉ ሕልፍ ዝበለ ተከዳስነት ከም ዝህልወን ከም ዘለወን ሕብረተሰብ የርእየን ንሳተን ድማ ቀልጢፈን ይርድኦ ከተግብሮ ድማ ይፍትሖ እዚ ከዓ ኣብቲ ዝጥቀማሉ ሜካፕ ኣብቲ ዝጥቀማሉ ኣከዳድና ስታይል ገለ መለ ክንሪኦ ንኽእል ኢና ዋላ ክሰኣላ ከለዋ ዝጥቀማሉ ሜላታት ወተባዕት ደቂ ተባዕትዮ ግን ከምኡ የብሎምን ዋላ እኳ ክሳዕ ክንዱ ኣብ ግርሞምን ኣብ መልክዖምን ዘይግደሱ እንተመሰሉ ብመልክዖም ዘይግደሱ ኮይኑ ግን ክስማዕ የብሉ ደቂ ተባዕትዮ እውን ይግደሱ እዮም ብመንፅሩ ብዙሕ ግዜ ኣብ ስፖርትን ኣብ ካልእ ነገራትን እውን ክነጥፉ ይረኣዩ እዮም ስለዚ men also worry about their shape, their height, their hair ዝያዳ ብዛዕባ ቁመንኦም ይግደሱ ምክንያቱ ኩሉ ግዜ ፅቡቅ ወዲ ነዊሕ ወዲ ገጅፍ ወዲ ፅቡቅ ቅርፂ ዘለዎ ከም ምዃኑ ኣብ ሚድያ ኩሉ ግዜ ስለ ዝረአ መብዛሕትኡ ግዜ ደቂ ተባዕትዮ ኣብ ቁመንኦም ኣብ ቅርፆም ይግደሱ እዮም ምናልባት ንደቂ ኣንስትዮ ከይኮኑ ይኽእሉ እዮም ግን ይግደሱ እዮም ስለዚ ፍሉይ ነገር ክኸውን ኣይብላን ኮይኑ ክረአ የብሉን ደቂ ተባዕትዮ ክግደሱ ከለዉ ዝያዳ ድማ ኣብ ፀጉርና ምክንያቱ ክንውለድ ከለና ፀጉርና ኢና ንውለድ እናበረሃና ክንከይድ ከለና ወይ ፀጉርና ክኸይድ ከሎ ንመብዛሕትኡ ወዲ ተባዕታይ ኣብ ውሽጡ ዘሰክፎ ነገር ዘሎ ሓደ ንሱ እዩ ብሓቂ ክንዛረበሉ ክንክእል ኣለና ምክንያቱ ተፈጥራዊ ነገር እዩ ብፍላይ ሲንግል እንተሎ ትወዲ ብጣዕሚ ዝስከፍ ምክንያቱ ፀጉሪ ተዘይብልካ ደቂ ኣንስትዮ ኣይመፃኻን ገለታት ገለገለ ዝበሃልካ ስለ ዘሎ እዚ ተፈጥራዊ ነገር እዩ ምክንያቱ እንታይ ይብሉ they try to look better so that they can compete with the others ዝበለፀ ኮይኖም ዝፀበቐ ኮይኖም እውን ክቕርቡ ብውሽጦም ደገን ዝበለፀ ኮይኖም ክቐርቡ እዮም ዝደልዩ ክረኣዩ እዮም ዝደልዩ ምክንያቱ መወዳድርቶም ካልኦት ደቂ ተባዕትዮ ስለ ዘለዉ እንተኾነ good news ነቶም ደቂ ተባዕትዮ women often don't fall only for handsome guys but for confident and successful ones ስለዚ እቲ ደቂ ኣንስትዮ መብዛሕትኡ ግዜ ወይ ከዓ ኩሉ ግዜ ኣይኮነን ኣብ መልክዕን ኣብ ፅቡቃትን ጥራይ ዝኸዳ ደቂ ኣንስትዮ ብዙሕ ግዜ ኣብ ርእሰ ምትእምማን ዘለዎም ደቂ ተባዕትዮ ከምኡውን ኣብ ሂወታቶም ካልእ ክፋል ናይ ሂወታቶም እውን ዕዉታት ዝኾኑ ምናልባት ፅቡቃት እውን እንተዘይኮኑ ናብአን እውን ከም ዝኸዳ ክንፈልጥ ኣለና ኣብቲ ደጋዊ ፅባቐና ኣመና ኣብኡ ከነተኩርን ንሱ እንተዘይተዋህበና ድማ ከነስቆርቁርን ተስፋ ክንቆርፅን ሞራልና ከነውድቕን የብልናን ካልእ ክፋላት ናትና ክንነድቕን ከንዕብን ኣለና ምክንያቱ እቶም ካልኦት ክፋላት እውን ማዕረ ሰሓብትን ተባሃግትን ደቂ ኣንስትዮ ምዃኖም እውን ስለዝተገለፀ ቁጥሪ 6 women are expensive እዚኣ ኣብ ግዜ ናብ ብዙሕ ግዜ ትረአ ነገር እያ ደቂ ኣንስትዮ ክቡራት ኮይነን እንታይ ማለት እዩ እንታይ ማለት እዩ it's a nightmare for many men how much things women want and it is getting worse እንታይ ማለት እዩ ንመብዛሕትኦም ደቂ ተባዕትዮ ደቂ ኣንስትዮ ክሳዕ ክንደይ ገንዘብ የድልየን ወይ ክንምንታይ ገንዘብ የድልየን እቲ ሂወተን ዘድልየን ነገራት ክሪእዎ ከለዉ ብጣዕሚ እዩ ዘሰክፎም ምናልባት ኣብ ኣፎም ከፊቶም ኣይዛረቡን እዮም ግን ናይ ገለገለ ደቂ ኣንስትዮ ልምድታትን ባህርታትን ደቂ ተባዕትዮ ብጣዕሚ ገለ ካብቲ ዝህድሞም ነገር እዩ ዋላ ኣብቲ ፍቅሪ ከለዉ እውን ካብቲ ፍቅሪ ምዚኣስ ክቅፅል ኣይክእልን እየ ዘብሎም ዋላ እንተፈተውዋ እታ ጓል እቲ ቁጠቦም ምስቲ ጅብኦም ምስቲ ትሕዝቶኦም ስለዘይትኸይድ ጠለባት ናታ ያ እዚ ምናልባት ሕጂ ኣብዚ ግዜ እዚ ምስ ደረጃ ይትኸይድ ጓል ኣይኮነትን ወይ ኣብዚ ደረጃ ዘለኽዎ ምዚኣ ክቅፅል ኣይክእልን ግን ክሳብ ዘለኒ ክንቀሳቀስ ክእል እየ ምሳት ዝብል ኣተሓሳስባ ስለዚ እቲ ድሌታት ናይ ደቂ ኣንስትዮ ኣዝዩ ኣሰካፊ እናኾነ ይመፅእ ኣሎ ምክንያቱ ናይ ክዳን ድዩ ናይ ወርቂ ድዩ ናይ ገለመለ ዳርጋ ትካል እየን ክንብለን ንኽእል እዚ ደቂ ኣንስትዮ ርዲኢትናትክን ከተስፋሓ ኣለክን ቁሩብ ነቶም ደቂ ተባዕትዮ ክትሕግዞም ክትክእል ኣለክን እንተኾነ ማለት እዩ ደቂ ተባዕትዮ ኩሉ ግዜ እንታይ ይሓስቡ ልክ ከምዚ ኣብዚ ንብሎ ዘለና ገንዘብ ኣገዳሲ ባእታ ናይ ሂወቶምን ናይቲ ዝደልይዎ ዘለዉ መፃኢ ምዃኑ ስለ ዝፈልጡ ገንዘብ ከቐምጡ ከዋህልሉ ኢንቨስት ክገብሩ ከዓብዩ ብቁጠባ ድሌት ኣለዎም ባህጊ ኣለዎም ንዑ ከዓ ይሰርሑሉ እዮም ነዚ ዕላማ እዚ ዝፃባእ ኩሎም ኣይኮኑን ዝቕበልዎ እታ ጓል ነዚ ነገር ነዚ ዕላማታት ናቶም ትፃባእ ድሕሪ ኮይና በቲ ንሳት ትደልዮ ጠለባት ይቕርታ በቲ ንሳት ትደልዮ ነዚ እንድሕሪ ጠለባት ነዚ ንሳቶም ዝኣምንሉ እንድሕሪ ተግድሎ ከላ ምናልባት ካብኣ ክእለዩ ክግደዱ እዮም ወይ ንመፃኢ ምሳ ክቅፅሉ ምዃኖም ከምዘይቅፅሉ ስለ ዝፈልጡ ንግዚኡ ከተሃልልዋን ክጥቀሙላን ይኽእሉ ማለት እዩ ስለዚ እንታይ ትገብር ኣለዋ either ጓል ማለት either cover your expenses or control your costs ወይ ብናታ ኩሉ ነገራታ ባዕላ ክሽፍን ክትክእል ኣለዋ ወይ ድማ ብሓደ እንተለዉ ድማ
ክትረዳዳ ሎ ክትረዳዳ ምስ ወታ ዓታ ክትክል ኣለዋ ልቃስ ለይቲ ስኖል ይብሉ ንሱ ጀልገድገድ ናበለ ብሓንቲ ስረ ብክልተ ስረ እናኸለሳ 36 ቅያራትን ገለመለ እንድሕር ኮይኑ ኣበይ ዳ ኣሎ እቲ ፍቅሪ ማለት እዩ ትወዲ እውን እኮ ዓሻ ኣይኮነን ወላ እኳ ፍቅሪ እንተደለየ ቁርብ ግንባር ኣንስ ይደሊ እዩ የስ መብዛሕትና ደቂ ተባዕትዮ ደቂ ኣንስትዮ ናትና ተምሳና ዘለዋ ክፅብቃ ግርማ ዘለዎ ምልኩዓት ክኾናና እንደሊና ብርግፅ ኣብኡ ዝበዝሐ ግዜ ኣወዳት ዝረዳድኡሉ እዩ ኣብ ሓዳር ወይ ፍቅሪ ተለካ ግርማኻ ስታ ሰበይትኻ ንስኻ ፅቡቅ ተኸዲንካ ሰበይትኻ ወይ ዓርክኻ እንድሕሪ ሕማቅ ኮይኑ ክዳናስ ፅቡቅ ኣይከይድን እዩ መብዛሕትኡ ኣብ ኩሉ ሕብረተሰብ ኢኻ ግን ሌቨልካ ኣለዎ እሱ ስለዚ እዚ ክርዳእና ክኸል ኣለዎ